سلام تخطاتلتنا الشانل كما يتخونون تبوكت كونون هاي وتر تمنيتنايوم لومون كم وترو أقداسن وانا وانتحستوتات هزنا لكم متسينا لنا أكسام موداتنا إذا مدب سانا كتصنعو بخبرنا عدمكم مجمريا بتزلو كونتات كنجمرينا let's start here. Israel. At the same time, Israel is trying to pummel Tehran into submission. The Iranian Red Crescent says that nearly 2,000 people have been killed and 20,000 injured since the war started. Today, Israel's defense minister threatened to escalate and expand its operations in response to Iranian aggression. That's despite President Trump's promise to delay attacks on Iran's energy sites for another 10 days, allowing for talks between the U.S. and Tehran, which he says are, quote, going very well. Let's go to CNN military analyst. انتهينا نسمع زلنا كوينات exactly أبزا معالت زيا مبل ورحنا تغير له ويون أسران شمنتن معالت تغير له أسران شمنتن ورح كلته زجمر كوينات almost ناب ورحي ويونا بسران شمنتن معالت دي بخمس له يزن الجرز له أسران شاتن معالتون كنا بلغ الغون كم ريزلنا زخونة يقول نايت أو مبال ملكت كم زي بلو أمريكا دما بزح حتوتات السعباس لزلو كابت حتوتات موسى استفل عليه عين تاكتيكس كتقومين عند رزلنا دونالد ترامب منيستر مكلخال ناتون زبلو وزلو دما نسمع. If you know them, you love them. And Apache helicopter gunships are flying strike missions inside Iranian airspace and throughout the Strait of Hormuz at will. See, you only send these slow, low-flying, close air support platforms when the enemy has no meaningful air defenses left. Their presence is proof that Iran's air defenses are gone. Very important point here, talking about the هجي كم تري وزلهم أبدي أزلو حد منيستر مكلخال ناتو من ديو بجك فخرا كال زربا يبلون مالت كحبز جمر زكوينات دارغان اسران شو متى معلتي ناي اير قبلتنت كم زلوهم ترايد زرب زلو then if that is the case why don't you solve the problems بلوسي ينلو ناي اير قبلتنت لنا بهليكوبتراتنا نواقع لنا بخمس نواقع لنا يبلالو yes إيران بحيل اير كتواقع كم دب كم زي نبرا كل سفريت له asymmetric warfare تتكم زلايم زبلو زمالتا مالتيو نامريكان اسرائيلن مسوم زمتاتن حيلي يبلان تايدا بقمت عليات واقوم زلا سلازي يس نتهاجر بومباتات غيركا بزعن وتور دلالخان ايران درغا معالتاو زاربون زروينا زلوي معالتاو فيديوتات يوصلو بزعن وتور دخم زلو كنت بهال طرطر يلن اتي علامه خاغن تحرم على خادو رجيم تشنج الكاتب جيسكا اي سلطنت رجيم تشنج كابو قصيل كادما حجي قدفت رجيم تشنج نسو اي سلطنالو وشمت حرمز قطباني عالمنا عبق الولاو كقاتمو وشمت حرمز كفتي كالون سلازي what are you talking about يوم زبلو زلو you can bomb every day كل جزء كتكوس كتعنو تخليقا but نقطة بعالم بسلام زنكساقاز زنبري سلام نزنبري نقر شقر فتير كالو نتشقر كتفتحي كالكان سلازي أموداتا انتاي بحال بعال مارتيلوسي مارتيلو تراي مسارح زلو وسب كل سقام مسمار كويني زرايو كم زبال نزي سبزريهم ذكروا كل نقر ببومبات فتح بنفاريد فتح عيد مسلو زلو كالا يدما كل عير اير ديفنس نا ايران سي ميتي يويز بالزلو 10 شعات نفرتناتكم دا بعلم وديقان مالديو اجين تحسوت كم استراتيجي نابزون سمع زلنا دونالد ترامب نمحقواس كل نقر يختبل زلكا هنا دونالد ترامب دارقا بخمي من قد تجنجنوت يزقد ديسمبر تحكمنا تنقلمون بزح زقد سيكونن እዚ ከምዚ ኢሉ ከሎ ኣብ G7 ዝበሃልዎ ዝነበሩ ድማ መውፅኢት ክንርኢ ማጋ ከመይ ዝበለ ሓደጋ ወይ ዶናልድ ትራምፕ ካብቲ ቤዝ ናቱ ከመይ ዝበለ ፀገም ጎኒፍዎ ኣጋጢሞ ከም ዘሎ ድማ ክንርኢና ምክንያቱ ብከምዚ ሓሶት ክትሰግሮ ትኽእል ፀገም የለን ኣሜሪካውያን ነቲ ገይም ተረዲዮም ኣለዉ ናብ ዝገደደ ኩናት ንክእትዋ ኣብቲ መወዳእታ ዘይብሉ ኩናት እዩ ድማ ንረብሓ እስራኤል ከገልግላ መጋበርያ ክገብሮም ይደሊ ከም ዘሎ ዓብ ነውፅእ ፈጢሩሉ ኣሎ ክንርዮ ይነሱ Secretary of State Marco Rubio says Washington believes the war with Iran could end within weeks without the need for ground troops. He also says Washington has received signals from Iran suggesting a willingness to engage. We're going to destroy their navy, we're going to destroy their air force, and we are going to significantly destroy their missile launchers so they can never hide behind these things to get a nuclear weapon. We are achieving all those objectives, we are ahead of schedule on most of them, and we can achieve them without any ground troops, without any. هجي كم تري وزلهم اب G7 وعلى فرنسا كنيو كملس كلو دي ولا بقص كلو زغبرو انترفيو اتكوينات مجمريا نوحدات معلتات لهم جميرهم حليفو هجرما زكوينات نوارح زي كون نسومناتي كقصل بلو ورحن سومن انتاي في اللي يالو
هذا ورح تبلوك 4 سومنيو ስለዚህ 2 ወርሕ ክንደ ትብል 8 ሶም ክትብል ትኽእል ኢኻ ብዝኾነ ናይ ዘረባ ሰማቲክስ ብሎ እዚ ብዘረባ ጌርካ ነገራት ምጥባር ክትጥብር ምፍታን ማለት እዩ ቀልጢፍና ክንውድኦ ማለት እዩ ብነፈርትን ብሚሳይላትን ብንገብሮ ዘለና ነቲ ናይ ሓይሊ ኣየር ናይ ኢራን ክንድምስሶ ንኽእል ኢና ኣብ ፅቡቅ ደረጃ በፂሕና ኣለና ሚሳይላት ናይ ምስራቅ ዓቕምናቶም ሓይሊ ባሕርናቶም ኩሉ ከነዳኽሞ ንኽእል ኢና ነዚ ከነዳኽሞ ድማ ፅቡቅ ንግስግስ ኣለና ኣብ ባይታ ሰራዊት ምስዳድ እውን ኣይከድልየናን ይብል ኣሎ ስለምንታይ እዛ ናይ ሰራዊት ኣብ መሬት ኣየድልየናን ትብል ዘረባ ከቢድ ዝኾነ ተቃውሞ ይመፅኦም ስለ ዘሎ ስለዚ የስ ሰራዊት ሕጂውን የንቀሳቀሱ ከም ዘለዉ ዝንገር ዘሎ ሰራዊት ሒዞም ከኣቱ ይሓስቡ ከም ዘለዉ ዝንገር ዘሎ ግን ካብታ ዘረባ ግን ክሓድም ይፍትን ኣሎ ምክንያቱ ከቢድ ዝኾነ ፀገም ትፈጥረሉላ ብፍላይ ንሱ ኣብ 2028 ንፕሬዚደንትነት ክወዳደር እውን ዝደሊ ሰብ እዩ ስለዚ ንሪፐብሊካን ወኪሉ ናይ ፕሬዚደንታዊ ምርጫ ሕፁይ ክኸውን ዝኽእል ስለዝኾነ ጥንቃቐታት ክገብሩ ከም ዘለዎ ዝንገር ግን ዶናልድ ትራምፕ ድማ ቤላ ገይሩ ኣብታ ጭቃ ኣብታ ሰልሚ ክእትዎ ምዃኑ ፍሉጥ እዩ All right, let's go to Teresa Bo, who's live. ኣብዚኣ ዓምቲ ቦ ዝጀመርናዮ ንቐፅል እሞ Frederick Layton, who joins us now at the Magic Wall. Colonel Layton, we understand, according to sources, that there are deployments of several thousand U.S. troops that are headed for the region, including the 82nd Airborne. If you had to predict where they were going to be headed on this map, whether in the Persian Gulf, closer to the Strait of Hormuz, or in the mainland of Iran, where do you imagine them going? Yeah, Boris, those are great questions. So what I would say right now is probably the best place for them to be is somewhere in this area. We have Larak Island, we have Abu Musa, the Strait of Hormuz. These would be areas where it would be likely for the U.S. to go first. ከም ትሪእዎ ዘለኹም እቲ ሚኒስትር ጉዳያት ወፃኢ ማርኮ ሩቢዮ እንታይ ይብል ፀኒሑ ብናይ ብእግረኛ ሰራዊት ወይ ትሩፕስ ናት ወታደራት ናትና ምእታው ኣይከድልየናን እዩ ይብል ፀኒሑ እዚ ከዓ ክትሪኦ ከለካ ብዙሕ ሰራዊት ናብ ቦታት ይንቀሳቀሱ ከም ዘለውን ኣበየናይ ቦታ መጥቃዕቲ ይገብሩ ይኾኑ ንዝብል ድማ ምናልባት ከም ግምት እቶም ጀነራላት ቀደም ዝነበሩ ናይ ኣሜሪካ ማለት እዩ ግምታቶም እዮም ዝብል ዘለዉ ኣብዚ ቦታ እዚ ኣብዚ ኣቦ ሙሳ ዝብል ከምኡውን ኣብዚ ላራኽ ዝብልዎ ዘሎ ከባቢ ጌርካ ነቲ ወሽመጥ ሕርሙዝ ንምኽፋት እንድሕር ኮይኑ እቲ ቁፅሪ ሰራዊት ንሰዶ ዘለና ኣዝዩ ውሕድ ስለ ዝኾነ ምናልባት ኣብዚ ቦታ እዚ ጥራዩ ክኽልክል ዝኽእል ወይ ክፍትን ዝኽእል እዮም ዝብሉ ዘለዉ ሓደ ዘረባ ነዚ ከይላድ ነዚ ኩነታት እዚ ብቐረባ ዝከታተልዎን ታሪካዊ ፐርስፔክቲቭ ታሪካዊ መረዳእታ ክቡ ዝፍትኑ ከም በዓል ፕሮፌሰር ጆን መርሻይመር ናይ ብሓቂ ናይ ዕብዳን ናይ ፅላለ ስጉምቲ ምዃኑ እዮም ዝነግርዎ እዚ ምክንያቱ ኢራቅ ካብ ኢራን 3 ዕፅፊ ናይ ኢራቅ እያ ስፍሓታ ናብ ኢራቅ ኩናት ከካይዱ ከለዉ ኣብ 2003 ከባቢ 300,000 ሰራዊት እዮም ቀሪቦም ነይሮም 300,000 እጂ ግን 10,000 ዋላ 20,000 ዝብል ዘሎ ኢራን ኣፀቢቑ ዝዓቢ ብብዝሒ ብህዝቡ ብሰራዊቱ ወታደራዊ ዓቕምናቱ ከምኡ ጂኦግራፊካዊ ስፍሓት ናቱ ስለዚ ኣብ ኢራን ዝገብርዎ ዘለዉ ሳክት በቃ ምናልባት ነቶም ኢራናውያን ንምስንባድ ክገብርዎ ዝኽእሉ እምበር በዚ ሰራዊት እዚ ኣትዮም ፍሉይ ዕላማ ክሃርሙ ከም ዘይክእሉ ርዱእ ኮይኑ ኣሎ ኢራን ድማ ፅቡቅ ገይሮም ኣንቢቦሞም ስለ ዘለዉ ዶናልድ ትራምፕ ናይ ዓቕሊ ፅበት ምንቅስቃሳት ይንቀሳቀስ ከም ዘሎ ተረዲኦም ኣሎ ነፍሲ ወከፍ ዝሓለፈት መዓልቲ ድማ ኣብቲ ናይ ኢራን ካልኩሌሽን እንታይ እዩ ነፍሲ ወከፍ ዝሓለፈት መዓልቲ ፅቡቅ መዓልቲ እያ ንኣሕተቶም ዋላ እኳ ይህሮም እንተለዉ ነፍሲ ወከፍ ዝሓለፈት መዓልቲ ዕዳጋ ናይ ዓለም ቁጠባ ናይ ዓለም እናኸበደ ይኸይድ ስለ ዘሎ ዶናልድ ትራምፕ ኣማራፂታት ናቱ እናወሓደ ሽግር ናቱ ድማ እናበኣሰ ይኸይድ ከም ዘሎ እዮም ዝነግሩ ስለዚ these are going to ኣብቲ ነዊሕ ኩናት ገለ ካብቶም ቀንዲ ኣገደስን ወሰንትን ክኾንዎ ዝኽእሉ እዮም ውፅኢት ናቱ ነዚ እውን ክንሪኦ ንኽእል ኢና Be 1 month of the West Asia war. In this time, hundreds of missiles have flown over West Asia. Thousands have been killed, many more injured. But as we enter another week, the focus is shifting from missiles to diplomacy. In public, Donald Trump is betting on talks. Look at his latest statement. Trump has once again delayed his proposed strikes on Iranian power plants, this time by 10 days. It's the second time he's delaying these strikes. Trump's first deadline was supposed to expire on Tuesday morning, but he extended it by 5 days. That new deadline would have expired this weekend. But one ስለዚ ዶናልድ ትራምፕ እንታይ እዩ ዓቕሊ ፅበት ከም ዘለዎ ካብቲ ዝፅሕፎ ዘሎ ባዕሉ እዩ ዝፍለጥ ዘሎ ዓቕሉ ፀቢብዎ ከም ዘሎ ካብቲ ንሪኦ ዘለና ጉዳይ ከነንብብ ንኽእል ምክንያቱ 10 ግዜ ዴድላይን ይህብ ወይ እውን 48 ሰዓት ኢሉ ድሕሪኡ ኖ 5 መዓልቲ ይበልኹ ኢሉ 5 መዓልቲ እውን ቀልጢፉ ስለተወደየ ሕጂ ድማ 10 መዓልቲ ወሲኹ ኣለኹ እዚ ማለት ኣማራፂ የብለይን ስምዑን እዮም በቃ ገለ ነገር ዕድል ፍጠሩለይ እዩ ዝብል ዘሎ
باي ذا واي فليت مسلو زلو قال يخمون سديدكم لين يركم زياره ايوه እቲ ነተንያሁ ብድሕሪ ዶናልድ ትራምፕ ተሸፊኑ ይዋጋሉ ትሪዎ ኣለዎም ኩሉ ግዜ ንመሸፈኒ ናቶም ኣሜሪካ እዮም ዝኾኑ እቶም ኤውሮጳውያን ክትሪእዎም ፀኒሕኩም ዓሳ ይገፍሉ ኢንጆይ ይገብርዎ ኣለዉ ጃፓን ጀርመን ፈረንሳ ማለት እዩ ስለዚ እቲ ኩናት ይቕል እስራኤል ገኒፋ ተሃዲማ ማለት እዩ ሄልፕ ይብላ ኣሎ ሓገዝ ሃቡኒ ምስ በለ ጃፓን ስምዕዎ Okay, that's enough! زي كم تري ودر لهم أبتي كاغ آيلاند دبال سراويت ناتوم كوينو أتيوخ متصخل مالتي انتاي كغبريوم جي متيو نابتي دسيت تمتيوم سراويت ناتوم انتاي كغبريوم أبتامت أريت أبتي ريفاينر ناتو مالتيو بومبا تقعلو عجي نزار عرب You got 10 seconds! Believe me, you don't want this! 5 seconds! Very serious situation! 3! I'm ready! 1! Last chance! You know what? Forget it. Let's do this the smart way. We talk. Okay, let's make a deal. That's a good point. I'll take it. Best negotiation I had. ስለዚህ እንታይ ዝበሃል ዘሎ መሲልኩም እዚኣ ካርቱን ፅቡቅ ገይሮም እዮም ሰሪሖማ ካብ ምንታይ ዝተበገሰ እቲ ካርቱን ድማ መሲልኩም ዶናልድ ትራምፕ ዝገብሮ ዘሎ ኩናት ተገምጢሉ ንዑ ክሃርሞ ጀሚሩ ኣሎ ሓደ ካብቲ ንኣብነት ነዚ ካግ ኣይላንድ ዲ ወላ ሪፋይነሪ ናይ ኢራን እንተሓሪብዎ ንኢራን ጥራይ ኮነን ዝሕመም እዮም ዝብሉ ወላ ንኣሜሪካ እዩ ዝሕመም ንቁጠባ ዓለም ድማ እዩ ዝሕመም ስለዚ እቲ ነዳዲ ናይ ኢራን ናብ ዕዳጋ ክቐርብ ዘይምኻሉ ጥራይ ዘይኮነ ኢራን ነቲ ወሽመጥ ሕርሙዝ ዓፂያቶ ምህላዋ ዝኾነ ኣብ ትሕቲ ኣብ ልዕሊ ነዳዲ ዝወርድ ሓደጋ ድማ ኣብ ናይ ነዳዲ መፃረይ ናይ ኢራን ይኹን ናይ ቀጠር ይኹን ናይ ስዑድያ ይኹን ናይ ካልኦት ኣብ ናይ ዝኾነ ይኹን ነዳዲ ዝወርድ ሓደጋ ነዚ ኩናት ዝጥጠው ምስ በለ ንቁጠባ ዓለም እውን ሓደጋ ክፈጥር እዩ ስለምንታይ ቀረብ ናይ ነዳዲ ኣብ ዕዳጋ እንድሕሪ ውሒዱ ዋጋ ስለ ዝውስኽ ንኩሉ መነባብሮና ድማ ስለ ዝትንክፍ ስለዚ ዶናልድ ትራምፕ ነቲ ናይ ነዳዲ ቦታ ናይ ኢራን ክሃርሞ ይክእልኒ እዩ ተሃሪሞ ንዑ እውን ይሕምመ እዩ ቁጠባ ናቱ ክፅየቕ እዩ ቁጠባ ናቱ ተተፀይቑ ኸ እቶም ናቱ ደገፍቲ ካልእ ነገር እውን ብካልእ ነገር እውን ዝግደስሉ ይኮኑን ትንኩ ካብኡ ፅበይዎ ዝነበሩ ቁጠባ ከረጋግኣሎም እዩ ስለዚ እቶም ቢልዮነራት ጥቁ ዘለዋ ይሕጎሱ ተራ ህዝባ ይሕጎስ እቲ ምርጫ ድማ ብግብጣሉ ክኸደዩ መሊሱ ድማ ኣብታ ኼላ ከኣት እዩ ስለዚ ዶናልድ ትራምፕ ንኢራናውያን ኣብ ኩናት እናተዋግኦም ከሎ ነዳዲ ናቶም ክሸጥዎ ኣብ ዕዳጋ ከቕርቡ ዝደልዮም ዘሎ ኢራን ድማ ፈሊጦም ኣለዉ ቁጠባ ናይ ዓለም ክደምን ኣለዎ እዮም ዝብሉ ዘለዉ ስለዚ እቲ ኩናት ገይም እዩ ኮይኑ ዘሎ እቲ ገይም ድማ ናይ ዶናልድ ትራምፕ ገይም ፈሊጦም ኣሎ ዶናልድ ትራምፕ ኣቕሉ ፀይብዎ ኣሎ ቦምባ እንተሃረመ ገለ እንተሃረመ ተመሊሱ ንዑ እውን ሓደጋ ይፈጥሮ ኣሎ ነፍሲ ወከፍ ዝሓለፈት መዓልቲ እቲ ዕዳጋታት እናተረበሸ ይኸይድ ስለ ዘሎ እቲ ኩነታት መመሊሱ እናኸበደ ይኸይድ ኣሎ ስለዚ እቲ ዝህቦ ዘሎ ዴድላይንስን ካልእን ኩሉ ካብ ምንታይ ዝብገስ እንድሕር ኢልካ ካብቲ ዘለዎ ፀገምን ብድሆን ዝብገስ ምዃኑ እዮም ዝነግሩ ዘለዉ ሕጂ እዚ እቲ ሓደ ፀገም ናይቲ ዘለዎ ብሓደ ሸነኽ ዝረአ ዘሎ ፀገም እዩ ፀገማት ናቱ ግን ንሱ ጥራይ ኣይኮነን ፀገም ገጢምዎ ዘሎ እቲ ኣብ ጎኑ ኮይኑ ዝዋጋእ ዘሎ ናይ እስራኤል ሓይሊ እውን ፀገም ገጢምዎ ኣሎ listen here Closed door security cabinet meeting. Israeli military chief of staff Eyal Zamir delivered a blunt message. The Israeli military could collapse in on itself. Not a budget complaint, not routine pressure, a full-blown alarm from the country's top soldier. Zamir raised 10 red flags, warning that simultaneous fronts, Lebanon, Gaza, Syria, and the West Bank combined with severe manpower shortage are pushing the army to its breaking point. ስለዚ ኣብ እስራኤል ምስ እንሰግር ድማ ሓለቓ ስታፍ ናይ እስራኤል ሰራዊት ናይ IDF ማለት ወይ እውን ሰራዊት ናይ እስራኤል ክፍንጀር ከም ዝኽእል ምክንያቱ ኣዝዩ ከቢድ ዝኾነ ሕፅረት ናይ ሰብ ኣጋጢሞም ከም ዘሎን እቶም ወታደራት ድማ ዝርከቦም ዓቕሊ ፅበት ሒዙ ምክንያቱ ካብ ኩናት ናብ ኩናት ካብ ኩናት ናብ ኩናት ካብ ሽግር ናብ ሽግር ኣሰልቺዎም ከም ዘሎ እዩ ዝንገር ዘሎ መተካእታ ድማ ከምቲ ዝድለ ይርከብ ከም ዘየለ
ስለዚህ ናይ ሰራዊት ፀገም ውን ተፈጢሩ ከም ዘሎ እዩ ዝንገር ዘሎ ሓደ ካብቲ ናይ ሰራዊት ፀገም ተፈጢሩ ለዘብል ዘሎ ድማ ሰራዊት ኣብ ኣዝዩ ብዙሕ ግንባራት ይዋጋእ ስለ ዘሎ ኣብ ቀዛ ይዋጋእ ኣሎ ኣብ ሊባኖስ ሕጂ ኣትሎ ዌስት ባንክ ይዋጋእ ኣሎ ናብ ሱርያ ገፁ ይኸይድ ኣሎ ምስ ኢራን ድማ ይዋጋእ ኣሎ እዚ ሕጂ ኩሉ ዝውግእ እዚ ብሙሉእ እቲ ዝጠቕስዎ ዘለው ተገዲዶም ዝኣተዎ ኩናት ኣይኮነን ምርጫኦም ስለ ዝኾነ ዝኣተዎ እዩ እስራኤል እያ ትጅምሮ ዘላ ኣንጻር እስራኤል ኩናት ዝጅምር ሓይሊ የለን እስራኤል እያ ትጅምሮ ፀገም ግን ባዕሎም ነቲ ኩናት ጀሚሮም ካልኦት ኩናት ኣብ ልዕሊኦም ይእውጁ ከም ዘለው እዮም ዝነግሩ ዘለው እዚ ሰራዊት ናቶም ድማ ሰራዊት ጥራይ ኣይኮነን ፀገም ኣጋጢሞም ዘሎ ካልእ እውን ምስኡ ዝኸይድ ፀገም ኣጋጢሞ ከም ዘሎ እዮም ዝነግሩ ዘለው ስለዚ እቲ ዝኣትውዎ ዘሎ ኩነታት ናይ ዓቕሊ ፅበት ክፈጥረሎም እውን ብዙሕ ሓበሬታ ኣለዎ ምስኡ ዝኸይድ ሕጂ እንታይ እዮም ክብሉ ዝደልዩ ዘለዎ ሰራዊት ውሒድና ማለት እንታይ ማለት እዩ ትርጉሙ ክኸውን ብክልተ መንገዲ ክንሪኦ ኢና ሓደ እንታይ ክገብሩ ስለ ዝፍትኑ ዘለው እዩ እቲ ኩናት እቲ ሰራዊት ናይ ሰራዊት ሕቶ ዝመፅእ ዘሎ Example of Prime Minister Netanyahu pursuing his own agenda. Hezbollah for decades has been a thorn in the side of the Israelis, mounting regular attacks across the southern border of Lebanon into Israeli communities in the north. Every now and again, the patience of the Israelis wears thin and they push Hezbollah forces out. The most recent example of that was back in 1982 when the Israeli Defense Forces moved in and established a buffer zone south of the Litani River, forcing Hezbollah out of the north. The United Nations got involved in helping police that, but over time it became ከም ትሪእዎ ዘለኹም ሕጂ እውን እንተኾነ እቲ እስራኤል ዝብልዎ ራይዎ እቲ ካርታ ናቱ ብምዕራብ ናቱ ብላዕሊ ሰሜናዊ ምዕራብ ወላ ብሰሜን ክትብልዎ ትኽእሉ ክንምንታይ መሬት ናብቲ ሲርያ ጎላን ሄይት ሲሉ ኣብ ኣትዩ ከም ዘሎ ወሪሩ ዝሓዘ እዩ ሕጂ ድማ ናብቲ ደቡብ ሊባኖስ ዝበሃል ድማ ነቲ ህዝቢ ገፊዑ ንላዕሊ ገፁ ኣስፋፊዑ ኣሎ ማለት እዩ ከምዚኣ እናገበርካ ነቲ ሃገር ከተዕብያ እዩ ነቲ ዌስት ባንክ እውን ጠቕሊሉ ክሕዘይ ዝደሊ ቃዛ እውን ኣኪቡ ክሕዘይ ዝደሊ ከምዚ እናገበረ ከስፋሕፍሕ ዝደሊ ሓይሊ ኢና ንርኢ ዘለና እቲ ምስፍሕፋሕ ድማ እንታይ ከም ዝመስል ንርኢ ኣለና ራይት ናው ዶናልድ ትራምፕ መሪቑ ብዝኸፈተሎም ናብ ኢራን ኩናት ዓለም ብዛዕባ ኢራን ከም ትዛረብ ይገብሩ ኣለው ንሳቶም ግን ኣብ ሊባኖስ ንህዝቢ ማለት ሃገር ወሪርካ መሓዝ ዓለም ለኻዊ ሕግዶ ገለ መለዶ ንኣብነት ራሽያ ናብ ዩክሬን ኣትያ ከመይ ጫውጫውታ ፈጢሩ ኣሎ ወይ ፈጢሩ ነይሩ ሉላዊት ሃገር ተወሪራ መሬታ ይውሰድ ኣሎ ገለ መለ 20% ናይ ዩክሬን ተወሲዱ ናበለዚ ኤውሮፓን ኣሜሪካን ውይ ዝብል ነይሩ ከባቢ 20% ናይ ሊባኖስ እያ ትወስድ ኣላ እስራኤል ዝዛረብ ኣሎ ዶ ነው ዝዛረብ የለን ውስጥ ቁሕም ኣቢሎም ኣትም ስለምንታይ እስራኤል ክትገብሮ ከላ ሕጊ የለን ዳብል ስታንዳርድ እዩ ዘሎ እስራኤል ትጥሕሶ ሕጊ ከም ንቡር ጌርካ ክትወስዶ ካልኦት እዮም ክትሕሱ ዘይብሎም በረ እስራኤል ክትሕስ ንቡር እዩ ራሽያ ክትሕስ ከላ ገበን እዩ ወይ ካልእ ሃገር ክትሕስ ከሎ ገበን እዩ ብትክክል ድማ ሉላውነት ናይ ሃገር ክትሓስ ስለ ዘይብሉ ገበን እዩ ናይ ራሽያ ናይ ዩክሬንን ብዝሰፍሐ መንገዲ ስለተዛረብናዮ ብዙሕ ክንዛረበላ ይንኽእልና ሕጂ ምክንያቱ ራሽያ ኣብዚ ቦታ ኔቶ ይምፃ ኢላ ን10ታት ዓመት ክትልምንን ከተጠንቅቐን ፀኒሓ ስለዚ እቲ ጉዳይ ኪኑ ዝኸደ ምዃኑን ኣጠንቂቖሞ ዝነበሩ ሴኪሪቲናት ናይ ራሽያ ክትንከፍ ስለ ዝኽእል ብኔቶ እዚ ነገር እዚ እንድሕር ኮይኑ ነዚ ክንገብር ኢና ኢሎም ኣጠንቂቖም ነይሮም ኣብዚ ግን ዝኾነ ናይ ፀጥታ ፀገም ስለ ዘሎ ይኮነን እቲ ሕዝብላ ግብረ ሽበራዊ ሓይሊ ዝብልዎ ሕዝብላ ስለምንታይ ቆይሙ እንድሕር ኢልካ ሕዝብላ ከምዚ ሕጂ ትሪእዎ ዘለኹም ነዚ መሬት እዚ እስራኤል ወሪራ ምስ ሓዘቶ ኣብ 80ታት ንዑ ነቲ ወራር ናይ እስራኤል ንምድምሳስ ወይ እውን እስራኤል ካብ መሬቶም ንምውፃእ ዝጀመረ ቃልሲ ከምዚ ብረታዊ ቃልሲ ናይ ኤርትራ ፌደሬሽን ፀኒሑ ብፌደሬሽን ዕጉባት ከይሃለዉ ከለዉ ሃይለ ስላሴ ነቲ ሃገር ምስ ጠቕለላ ናብ ሰውራ ከይዶም ዝተቃለሱ ኣያታትና ልክዕ እዚ ናይ ሕዝብላ ድማ ከምኡ እዩ በቲ ፕሮፓጋንዳ ዝኾነ ሜይንስትሪም ሚድያ ግብረ ሽበራ እዮም ገለ እንተበለኩም ካልእ ኸ ይመስለኩም ንኤርትራ እውን ከምኡ እዮም ዝብሎም ነይሮም ኣስላማውያን ግብረ ሽበራ እኳ እዮም ዝብልዎ ነይሮም ነቲ ሰውራ ናይ ኤርትራ ስለዚ ተመሳሳሊ ቋንቋ እምበር ሕዝብላ ንመሰሉን ንርስቱን ንዓዱን ነቲ ህዝቡን ዝቃለ ዘሎ ካብቲ ህዝቢ ዝመንጭዎ እዩ ድማ ካብ ካልእ ዓለም ዝመፀ ኣይኮነን ስለዚ እቲ እስራኤል ባዕሉ ናይ ግብረ ሽበራዊ ስራሕ እናሰርሐ ንኻልእ ከም ግብረ ሽበራ ክሸይጥ ዝፍትን ሃገር ኢና ንርኢ ዘለና ኣነ ነዚያ ሕጂ ዝበኩም ሰማዕኩ ካብ እስራኤል ቀቢፀ ማለም ዓድ ዘቐብፅ እንዲ ዘለዎም ግን
ነዚያ ኣብቲ ሜይንስትሪም ሚድያ ምሰማዕኳ ንገሪምኒ In Gaza, released from Israeli custody, has been returned to his family with suspected torture wounds. Jawad Abu Nassar was detained alongside his father by Israeli forces, and he was held for 10 hours. Doctors who then examined the 21-month-old say that wounds on his legs were consistent with cigarette burns and signs of torture. The Israeli military denied. እንታይ ይብልሎ እስከ ኣብ ቀዛሲ እንታይ ኣጋጢሙ ይብልሎ መሲልኩም ሓደ ወዲ 21 ወርሒ 2 ዓመት ዘይመለ ቆልዓ ማለት እዩ ብሰራዊት ናይ እስራኤል ተወሲዱ ኣብ እስር ቤት ኣትዩ ማለት እዩ ነብኡ ንኽናዘዝ ስለ ዝደለዩ ማለት እዩ ስለዚ ነቲ ቆልዓ ወሲዶም በቲ ቆልዓ ገይሮም ነቲ ኣቦ ምስጢር ንኸውፅእ ንከፈራርሁ ምዝራብ ስለ ዝኣበዮም ይመስለኒ ነቲ ቆልዓ ስእሊ ናቱ ኣብዚ ተምፂናዮ ካልእ ፀገም ስለ ደምፅእ እምበራብ ሶሻል ሚድያ ሪኢኹሞ ትኾኑ ኢኹም ምናልባት ነቲ ቆልዓ እቲ መርማሪ ፖሊስ ናይ እስራኤል ማለት እዩ ሽጋራ ኣብ እግሩ ሽጋራ እናሰሓበሲ በቲ ሓዊ ገይሩ እግሩ የቃፅሎ ከም ዝነበረ ነቲ ቆልዓ ማለት እዩ ነቲ ቆልዓ ወዲ 2 ዓመት ዘይመልእ ህፃን ምንታይ እንተቦ ክናዘዝ ኢሉ ኣብ ክልተ እግሩ ሽጋራ እናቃፀሎ ከም ዝነበረን እቲ በሰላ ድማ ናይ ሽጋራ ኣብኡ ከም ዝተቃፀለን ቆሲሉ እቲ እግሩ ይርአ ማለት እዩ እቲ 2 ዓመት እየ ዝብለኩም ዘሎ አሚን እንድዒ እንታይ ዓይነት ሰራዊት ዘለዋ እስራኤል ኣነ ክርዳእና ኣይክእልኒ ከምዚ ኸደሎ ኢኻ ትብል ኩሉ ግዜ እዮም ዘገርሙኻ እቲ ዝገብርዎ ዓይነት ግፍዒ ኩሉ ግዜ እዮም ዘገርሙኻ ማለት ኩሉ ዓይነት ፀይቂ ኢኻ ኣብ ዝሓለፈ ኣብ እስር ቤት ህፃናት ማለት ትሕቲ ዕድመ ዝኾኑ ፍልስጤማውያን ኣወዳት ብሓይሊ ዓሚፆሞም ከይብክዕ እቶም ዝዓምፅዎም ዝኾነ ይኹን ማእሰርቲ ከም ዘይምልከቶም ገይሮም ፈቲሖሞም እዚ እንታይ ማለት እዩ ድሌትኩም ክትዕምፁ ትኽእሉ ኢኹም ኣወዳት ግብረ ሰዶማውነት ማለት እዩ ኣብ ልዕሊ ትሕቲ ዕድመ እቶም ዝዕመፁ ዘለው እዚ ከም ንቡር ጌርካ ይትውሰድ ስለዚ እስራኤል ዓብይ ናይ ሞራላዊ እቲ ናይ ሶዶሙን ጎሞራን ዝበሃል ሓጢኣት ብዕሊ እዮም ዝፍፅምዎ ዘለው እቲ ኣብ ሶዶሙን ጎሞራን ዝግበር ዝነበረ ሓጢኣት ዝበሃል ኩሉ ዓይነት ይፍፅምዎ ኣለው እዮም ኩሉ ይፍፅምዎ እዮም ምናልባት ኣምላኽ እንታይ ይብል ናብ ኣምላኽ ንገጥፎ ነገር ኮይኑ ኣብ ዓለም ካብ ዘለዎ ሃገራት ብሕማቕ ምግባር ብፍላይ ከም ሰራዊት ናይ ሃገር ደረጃ ጌርካ ብሕማቕ ምግባር ተቆፂርካዮም ከምዚ ናይ እስራኤል ዶኩመንት ዝኾነ ሕማቕ ነገር ዘሎ ሰራዊት ኣይሰማዕኩናን ዶኩመንት ዘሎ ኣሜሪካ ምስ ኩሉ ግፍዕናቶም ጥንቁቃት እዮም ምስ ኩሉ ግፍዕናቶም ምስ ናይ እስራኤል ኣወዳዲርካ ጥንቁቃት እዮም እዚ ናይ እስራኤል ክሪእዎ ከለዉ እሳቶም ብጣዕሚ እዮም ዝግረሙቶም ናይ ኣሜሪካን ባል እጅቲ ናይ ኣሜሪካ ፓብሊክ ድማ በዚ ናይ እስራኤል ኣካይዳ ኣመና ተቆጥዑን ሓሪቁን ዘሎ ውፅኢት ናቱ ድማ ናይ ወታደራዊ ዓቕሚ ወላ እውን እዚ ወላ እቲ ሰራዊት ናይ እስራኤል ይወድቕ ኣሎ ወይ እውን ናይ ሰራዊት ምንቁልቋል የጋጥም ኣሎ ዝብል እውን ካብኡ ድብገስ እዩ ገለገለ ካብቲ ኣይሁድ ነዚ ጉዳይ እዚ ጠቕላላ ስለ ዘይቅበልዎ ኣብቲ ሰራዊት ናቶም ክኣትዉ ይደልዩን እዮም ንኣብነት ቶም ኦርቶዶክስ ዝበሃሉ ኣለዉ ኣይሁድ ኣብቲ ኩናት ናይ ኣብዚ ውትድርና ናይ ዚኣቶም ክኣትዉ ይደልዩን እዮም As a new conscription law, especially on drafting ultra-Orthodox men. These reservists are worn out and exhausted and can no longer meet our security challenges. The Chief of Staff reported to the Cabinet yesterday that the regular non-reserve forces are in complete collapse. The army does not have enough soldiers for its missions. The fact that the government continues to encourage ultra-Orthodox Jews draft dodging is a security disaster and a severe blow to the army's readiness. For decades, the Israeli army has been treated as a holy cow, above politics, beyond ከም ትሪእዎ ዘለኹም እቲ ኣልትራ ኦርቶዶክስ ቸርች ዝበሃል ኣለዎም ኣብኡ እቶም ኦርቶዶክስ ዝኾኑ ናይ ኣይሁድ ማለት እዩ ንሳቶም ነቲ ውትድርና ክኣትዎ ይደልዩን እዮም ጠቕላላ እውን ኣይድግፎን እዮም ስለዚ ንሳቶም ናብቲ ውትድርና ተዓስኪሮም ንክኣትዉ ብዙሕ ሰራዊት ናይ እስራኤል ይደፊ እዩ ግን ክሳብ ሕጂ ተዓወትብሎምን ኣለዉ ንዖም ንምእታው እውን ክኸውን ይኽእል እቲ ዝበሃል ዘሎ ዘረባይ ዝበሃል ግን ብዝኾነ እንታይ ኢና ንርኢ ዘለና እስራኤል እውን ነፍሱ ዝኸኣለ ፀገም ኣጋጢሞም ኣሎ በቲ ካልእ እውን ናይ ተተኳሲ እውን ፀገም ኣጋጢሙ ከም ዘሎ ኣብቲ ዓዲ ይንገር እዩ ናይ ሚሳይላት ፀገም እውን ኣጋጢሙ ኣሎ ንዖም ጥራይ ዘይኮነ ወላ ንኣሜሪካ ዝሓዘ ማለት እዩ Israelis about to run out of weapons. The two countries had burned through more than a fifth of their stocks of 12 key weapons by the 12th of March. That's according to analysis by the Payne Institute. And stocks of some munitions are even more depleted. The US deployed nearly half of its ATACMS and PRISM missiles in the first 16 days of war.
Those are short-range ballistic missiles that travel faster than the speed of sound. Israel has already used 49% of its Rampage supersonic missiles. The manufacturer Elbit Systems says it can be used to target infrastructure, air defense sites and bunkers. And more than half of Israel's Blue Sparrow air-launched ballistic missile reserves have now been used up. Most strikingly, Israel's defensive Arrow 2 and Arrow 3 systems, which stop long-range ballistic missiles hitting the country, are nearly used up, with more than 80% of pre-war stocks now depleted. كم تريوا زلهم ካብዚ ንሰምዖ ዘለና ብዙሕ ኣጽዋራት ናይ እስራኤል ይኹን ናይ ኣሜሪካ ተወደይ ኸይድ ከም ዘለውን ኣላርም ቤልስ ብተደጋጋሚ እቶም ናይ ዲፈንስ ቲንክ ታንክስ ዝበሃሉ ደጋጊሞም ኣጽዋር ይውዳእ ከም ዘለውን ሚሳይላት ይውዳእ ከም ዘለውን ኤር ዲፈንስ ይውዳእ ከም ዘለውን እዮም ዝነግሩ ዘለው ብወገን ኣሜሪካ ይኹን ብወገን እስራኤል ብክልቲኦም ወገን ማለት እዩ ክልቲኦም መራሕቲ ትርእይዎም ዘለኹም ድማ ትራምፕ ኣብዚ ሕጂ ዝግበር ዘሎ ኩናት ትራይ ብብዙሕ ናይ ብልሽውና ሕቶታት ዝሕተት ዘሎ መራሒ እዩ ምክንያቱ ኣብዚ ለንቀነ ጥራይ እዚ ኩናት ናይ ኢራን ካብ ዝጅመር 2-3 ግዜ ኢንሳይደር ትሬዲንግ እዚ ንሱ ኣብ ትዊት ዝፅሕፎ ዘሎ ውሳነታት ነቲ ሓበሬታ ዝፈልጡ ነቲ ዕዳጋ እናተጠቀሙ መዓት ገንዘብ ይገብሩ ኣለዉ መዓት ሕቶታት ዘለዓል ቤተሰቡን ስድራ ቤቱን ዳርጋ ነቲ ፕሬዚደንትነት ናቱ መህብተሚ እዮም ተጠቂሞምሉ ዘለዉ ዝበሃል ዘሎ ስለዚ መዓት ብኮራፕሽን ዝተሓሓዝ ነጥብታት ኣሎ ትትዕድዩ ዘሎ ነተንያሁ ለንቀነ አይደኖ ቅድሚ ክንደይ ሰዓታት ታከር ካርልሰን ዝበሃል ሓንቲ ቪድዮ ሪሊዝ ገይሩ ነይሩ ንሱ ኣብ ክንደይ ናይ ብልሽውና ገበናት ኢዱ ተቆማጢዑ ከም ዘለዎን ክንደይ ናይ ኮራፕሽን ኬዝስ ኣብ ቤት ፍርዲ ከም ዘለዎን ነቲ ናይ ኮራፕሽን ኣንጻሩ ናይ ብልሽውና ክስታት ዘሎ ንምቕያር ነቲ ቤት ፍርዲ ናይቲ ሃገር ነቲ ጃስቲስ ሲስተም ናይቲ ሃገር ክቕይሮ ከም ዝመረፀን ኣብ 2-3 ኣጋጣሚታት ድማ ነቶም ቀንዲ ንዑ ፐርሰኪዩት ዝገብርዎ ዝነበሩ እውን ከም ዝቐተሎም ስለዚ ልዕሊ ሕጊ ንክኸውን ኩሉ ዓይነት ፃዕሪ ይገብር ከም ዘሎን ኩናት ድማ ትእንኮ መናውሒ ናይ ትሽግሩ ምዃኑን ብኣሜሪካ ብዶናልድ ትራምፕ ገይሩ ድማ ነቲ ገበናቱ ከም ዝድምሰሰሉ ኣብ እስራኤል ክገብር ይፅዕር ከም ዘሎን ስለዚ ነተንያሁ ብብዙሕ ናይ ጥሕሰት ናይ ሕግን ገበናትን ብልሽውናን ኣብ ቤት ፍርዲ ኬስ ከም ዘለዎን እዛ ኩናት እዚኣ ዝኾነ እዚ ኩናት ዝገብሮ ዘሎ ጠጠው ዝበለሉ መዓልቲ ጉዳዩ ኣብ ቤት ፍርዲ ክጅምር ምዃኑን ነቲ ጉዳይ ኣብ ቤት ፍርዲ ንኸይበፅሕ ድማ መመሊሱ ድራማታት ናፈጠረ ንኩናት ከናውሒ ዝደሊ ዘሎ ስለዚ ከም ትሪእዎ ዘለኹም ክልቲኦም ተመሳሳሊ ባክግራውንድ ዘለዎም እዮም ወላቲ ዶናልድ ትራምፕ ንባዕሉ እቲ ናይ ኤፕስቲን ፋይላት እውን ኣብኡ እውን ገበናት ከም ዘለዎ እዩ ዝንገር ተሓቢኡ ስለ ዘሎ እምበር ንሱ እውን ክወፅእ ተጀሚሩ ካልእ ሽግር ክፈጥር እዩ ስለዚ ክልተ ገበነኛታት ኣብ ኮረሻ ኮፍ ኢሎም ነቲ ካልእ ሰብ ገበኖም ንኸይወፅእ ነቲ ኩናት የናውሕዎ ኣለዉ ነቲ ኩናት ንሓዋሩ ከየናውሕዎ ድማ ናይ ኣፅዋር ፀገም እውን ኣጋጢሞም ኣሎ ይበሃል ኣሎ ስለዚ ኩሉ እዚ ንሪኦ ዘለና ድማ በቲ ቤዝ ናይ ብፍላይ ብማጋ እቲ ኩነታት ክብድ ዝበለ ግብረ መልሲ ዝወሃበ ዘሎ ስለምንታይ ከምዚ ዓይነት ሓደጋ ንወድቕ ኣለና እንታይ እቲ ዕላማ ናበይ ንምውሳድ እዩ ሕራይቲ ኩናት ትደልዮ ኣለኻ እንታይ ግን እቲ ዕላማና ክሳብ መዓስ ኢና ኸ ክንዋጋእ መዓስ ኢኻ ኸ ክትወፅእ መዓስ እቲ ኤግዚት ስትራቴጂ ናትካ ዝብል ዘረባ ይመፅእ ኣሎ ዶናልድ ትራምፕ ድማ ክሳብ ሕጂ መዓስ ክወፅእ ከም ዝኽእል ኣይነገረን ኣሎ እሱ ከዓ ሓደ ካብቲ ነቲ ኩናቱን ዘካብዶ ዘሎ እዩ So it's almost like Trump wants a deal, but Iran does not. The US president pushed back against that perception yesterday. He says Iran is begging for a deal. They are begging to make a deal, not me. They're begging to make a deal. And anybody that saw what was happening over there would understand why they want to make a deal. They're defeated. They can't make a comeback. We're free to roam over their cities and towns and destroy all of their crazy nuclear weapons and missiles and drones that they're building. But if they don't, we're their worst nightmare. ስለዚ ዶናልድ ትራምፕ እንታይ ዝብል ዘሎ ተሳዒሮም እዮም እኮ ወላ ሓንቲ ዝተረፎም የብለን በቃ ከም ድሌትና ኢና ንጓዓዝ ዘለና ኩሉ ነገር ኣዳኺምና ኢና ኩሉ ነገር ሃሪምና ኢና ሓይሊ ኣየሮም ገለ ኩሉ ኣዳኺምና ኢና ሕጂ ዲል ንክገብሩ ይልምኑን እዮም ዘለዉ ይብላ ኣሎ ምሳይ ንክዘራረቡስ ይልምኑን ኣለዉ ይብላ ኣሎ ኢራን ድማ ብኣፎም ኣይለመናልካን ኣይተሓስቡ ይብልዎ ኣለዉ ሕጂ ንመን ንእመን ማለት ከምቲ ንሱ ዝገልፆም ዘሎ እንድሕር ኮይኖም ተጨፍጭፎም ኩሉ ነገር ወዲኦም ትኮይኖም እንታይ ክገብሩ እዮም ክንዘራረብ ኣይንደልን ዝብልዎ ዘለዉ ስለዚ እቲ ሓቂ ኣበይ ከም ዘሎ ካብ ባይታ ኢኻ ትሪእዮ እምበር ካብ ዘረባ ናይ ዶናልድ ትራምፕ ኣይኮነን ንሱ እኮ ድሮ ነቲ ኩናት 10 ግዜ ወዲየ ኢልና እዩ ብዙሕ ግዜ ወዲየ እቲ ኩናት ዝተወደየ ኢሉ እዩ ግን ክሳብ ሕጂ ድማ እቲ ኩናት ከም ዘይተወደየ መላገፂ ናይ ኮሚድያን ናይ ኣሜሪካ ኮይኑ ዘሎ እዩ ድሕሪ ስዒረየ ወዲየ ትብል ተለኻ what are we doing there እዮም ዝብልዎ ዘሎ እንታይ ንገብር ኣለና ክሳብ ሕጂ እንታይ ክትገብር ኢኻ ሕጂ ሰራዊት ክትትፍት እንዳለኻ ስለዚ
so much inconsistency ንጹርነት ዘይብሉ ተገራጫው ሓሳብን ዘረባን እዚ ጥራይ ግን ኣይኮነን ፀገም ፈጢሩ ዘሎ ሕጂ ድመጽእ ዘሎ ዌቭ ወይ ማዕበል ድማ ዝኸበደ ንዑ ማለት እዩ So I'm sorry but like this is bullshit like an Israeli prime minister who interferes in our foreign policy to get us to join him in this war. And then when an American reporter asks him about it, says many Americans do believe Israel dragged the U.S. into the war and is now pulling the rest of the world along with it. How do you see this ending? It disappears. It magically disappears thanks to the Israeli government press office muting him. Your thoughts on it? كم تريو زلهم زي ميغان كيلي تبال حدا كابتوم ناي ماغا كابتن دونالد ترامب بيز مالتيو عبيت تسألوت زنبرتيا مسو اب ستيج اب استفلالي بتمرجات كزكسلو زنبرتيا قال كابتوم محازوتيا ابزو وانز ግን ዳርጋ ኩላቶም ከምዚ ዝተማخرو አንጻር ዶናልድ ትራምፕ እዮም ተበጊሶም ዘሎ አንጻር ዶናልድ ትራምፕ ክብሉ ከለو ካን ዶናልድ ትራምፕ ብውልቅ ኢኮኖሚ ዝቃወሞ ዘሎ እስራኤል መጻወት ገራቶላ እስራኤል ያና ብዙ ኩናት ኢትዮጵያና ብጅድማ ነቲ ቁጠባ ዓለምን ንኹደን ሃገራትን ናቡ ክትእቱ ነተንያሁ ናብ ዝገደደ ዓዘቕትን ክትእትዎ ይድርኸና ከም ዘሎን ሓደ ጋዜጠኛ ናይ አሜሪካ ምስ ሓተቱ ነተንያሁ ድማ ጠቕላላ ተሓቶናቱ ንዑን ማይክሮፎን ከም ዝዓፀዎ እዮም ዝብሉ ዘለው እስራኤል ወይ ነተንያሁ ሓድሽ ነገር ወይ ካፍሉይ ነገር ኣይኮነን ከመይ ገይሩ ክኸውን ይኽእል ኢሎም እዮም ዘግርዑ ዘለው መልስናቱ ተሰሚዕኩም ግን practical reality of both this war and so many wars throughout human history. And that practical reality is allies are often allies during a war because they share a common enemy. And oftentimes, all the time, allies do not share the same end goal in said war because they are allied up to a point. And then after that point, they see different endings in it. You could go through any war, I mean, ancient times, any war throughout history where you with Israel and the fact that we do not like Iran. እንታይ ይብላሉ ሓደ መሓዙቲና ወይ ውን መሻርክቲና ወይ ውን መላፍንቲና ክንብል ከለና መሻርክቲና ክንብል ከለና ኣብ ዝኾነ ይኹን ሽርክነት ደረጃ ኣለዎ ኢሉ ክልቲኻ ሓደ ጸላይ ክልወካ ኸሊዩ ነቲ ጸላይ ንክትሐርም ዕላማ ክልወካ ኸሊዩ ግን ናይ ክልቲኻ ዕላማ ድማ ውሽጥኻ ንበይኒ ኢሉ ስለዚ ኢራን ንዓና ኣብ ኢራን ዘለና መረዳት ኣሜሪካን እስራኤልን ኣዝዩ ዝተፈላለዩ እዩ ንኣሜሪካ ኢራን ስጋት ኣይኮነትን ምናልባት ሓደ ነገራት ክልዋ ይኽእል እዩ ኢራን ግን እስራኤል ግን ኢራን ጠቕላላ ክድምስሳያ ትደሊ ኢሉ ጠቕላላ ክትዕንዋያ ትደሊ ስለዚ ኣብ መንጎና ሰምዕ የለን እቲ ዕላማታት ናትና ኣዝዩ ዝተፈልየ እዩ እስራኤል ድማ ንኢራን ጥራይ ኮንስ ነቲ ብኮት ተጠቂማ ናብ ሊባኖስ ትገብሮ ዘላውን ኩሉ ሸፈሊጥዎ ኣሎ ስለዚ እስራኤል ንኣሜሪካ ከም ድፋዕያ ትጥቀመላ ከም ባንኪያ ትጥቀመላ ከም መኻዚኖ ናይ ኣፅዋርያ ትጥቀመላ ከም ረዳት ናይ ኩናት እያ ትጥቀመላ እምበር ካልእ ኣጀንዳ እዩ ዘለዋ እዮም ዝብል ዘሎ እዚ ድማ ብተደጋጋሚ ካብቲ ማጋ ክመፅእ ዘይትፅበየ ካብቲ ሪፐብሊካን ቤዝ እስራኤል ዳርጋ ብዘይ ምልክት ብዘይ ሕቶ ደገፍ ዝነበራ እያ ሕጂ ግን ኩላቶም ነቲ ናይ እስራኤል ነገር ኣብ ምልክት ሕቶ ክእትውዎ እዮም ዝጅምሩ ዘለው ስለዚ Donald Trump, 66% of Americans believe he is not focused enough domestically. The Trump administration is the Trump administration because we want people who are not MAGA hardcores, the Maha people, young men who are disaffected by the economy. Donald Trump won the popular vote because of those people, not because I voted for him. I was always voting for him anyway. Donald Trump, ከባቢ 66% ናይ ህዝቢ ኣሜሪካ ጸሊእዎ ኣሎ እዮም ዝብሉ ዘለዉ እዚ ኻንታይ ማለት እዩ እናማረሩን እዮም ዝዛረቡ ኣብዚ ከም መጽናዕቲ ነዚ ኣምፂኦም እዮም ዝዛረቡ ክትሪእዎ ኢኹም ሕጂ 66% ናይ ህዝቢ ኣሜሪካ ኣብ ጉዳይ ናይ ዘቤታዊ ስራሕ የለን እዚ ሰብ እዚ ይብልዎ ኣለዉ ስለዚ ነቲ ቁጠባ ናይ ኣሜሪካ ንምትዕራይ ዓቕሙ ከም ዘይብሉ ይነግሩ ኣለዉ እዚ ማለት ድማ ዋላቶም ቀንዲ ደገፍቲ ማጋ ናይ ሪፐብሊካን ይደግፉኻ ክትምረፅ ኣይትኽእልን ኢኻ ትርጉም የብልካን እዮም ዝብሉ ዘለዉ እቶም ኢንዲፐንደንትን እቶም መንጎ ዘሎ ብፍላይ እቶም መንእሰያት ንመጀመርያ ናብ ማጋ መፅዮም ከም ዝምረፁ ዝገበርዎ ንሳቶም ክዒቦም ኣለዉ ኣብ ምርጫ ድማ ቻንስ የብሉን እዮም ዝብሉ ዘለዉ ስምዖ ኣብዚ There are people who say they're like in his mold to get them over the line. You need Republican Party support and independence to win elections. And that is still a golden rule. So listen to Harry Enton describing President Trump and the approval on the Iran war. Stop for. When there was this slew of initial polls that came out, the Fox News poll was the one initial poll that did not show that the war was unpopular. That has changed. Trump has lost his one good poll when it comes to the Iran war, because just take a look here. Net approval rating of U.S. military action in Iran. In early March, it broke even, right? 0 points. What that essentially means is 50% approve, 50% disapprove. But down it goes. Look at this now. The net approval rating for the U.S. military action in Iran, negative 16 points, just 42%.
زي زينا زي ندونالد ترامب قندي كسنبدو زخل ويون كرعدو زخلي مغنياتو ناي فوكس كابتن عوز فتو بيز زمص مصنعت سلو زخوني فوكس مالت ناتو بيزيو ماغا بيز زغبرو مصنعتيو تكوينات كجمر كلابت مجمريا 50 ميتاويت نتكوينات صبوق إلهم دقفمو 5 دما ايدقفون سلازي 50-50 معرس سلاز نبري 0 بوينتس مالتي كسارة ينبرون حدا ورحي ويون اسرع معلتي اسرع شو مثل معلتي ولا اسرع ميبي اسرع همش معلتي دحر تكوينات كن 16% تمالتيو 66% نتكوينات ايدقفون يمزلو 66% ايدقفون يمزلو ابناي فوكس مصنعت مالتيو نتو دونالد ترامب كدقفو زخودو تبلوم حزبي كركبو زخلو بوتا 66% نتكوينات يدقفو يولون ورح 4 دما نعطلنا دحري 5 ورحي تميت ترمس بحال ناي بايتو ناي سنه ناي جرن مريجا كلي سلازي ريبابليكانس توستد كوني ماو دكتهم كصبيم زوريد صبوق زخونه مرداتاي زي صبوق زخونه مرداتا مخانون دونالد ترامب قلطيف منقد تغير يمزلو من وزلو ግን زغير كاي مسلني بيلا غير تحيز سلو زلو ناو 66% كبيد انت مسيلكم اتزغاد حج سمعوا تقول زخونه چانس كم زي بلو زيد ما ينت ريبابليكانز بال ويزبلهم زلو دونالد ترامب نتا ريبابليكان حزوا يطف كم زلو of the American public approve of it, 58% disapprove. So now we're looking at basically every single poll in which the clear plurality or majority of Americans disapprove with the U.S. military action in Iran. Trump can no longer point to a poll that actually shows that among the general public at large, that the American public actually approve of this military action. But look at Trump's handling of it. It's even worse. Oh my, okay, Trump's net approval rating of Iran. Look at this, overall 28 points underwater. Very, very unpopular Donald Trump's actions are when it comes to Iran. And look at those in the center of the electorate. Look at independents. Whew! Negative 58 points. 58 points underwater. I mean, they're shocked really. Overall, تغلال دخول عيسكا كما يخيد له approval ناتو دقف ناتو وينتقبلنا ناتو نزبل overall تغلال كترو يخلقها كاب كله تزبي نيجاتيف 28% وريد له زمالت كبابي let's say كباب 78% ناي تزبي نتسرح نسوز خدا زلو ايد قفوني زلو انصارو يزلو مالتيو independent سبحال ما كابتر ريبابليكان بيز مالتيو كابتم كان دقفتناتو almost 58% تغلالا مسودو زبل سب كم زي الله تغلالا مسودو زبل سب يلن سلاز دونالد ترامب توستد بلوزلو سينوالو زبلوزلو زي زغبرو زلو كينات ازي دما نغهم مشيتنعو ابت دقاسو بر يلو ما يزحل كم زحصب زغبرو زلو معناتو ندونالد ترامب از ريتنج از كامتن العلي زغدسو دونالد ترامب ناي رياليتي شوي نعو كل زي نغير زي كم حدا فيلمي سلازي اب فيلم دما سبير يدا يريونا زي غداسي كم تري ودا لهون دما ازي حماق زخوني دقف وديقو خمزلون بتم دقفتناتو زبلو حج سمعوا how shocked they are. I mean, all right. So there's a couple ugly addendums I'll add to this, and I'm sorry. It is ugly. It is what it is. First of all, we have to understand anybody with 2 eyes and 2 ears can see just from what Harry just laid out for us. This never goes up. Those numbers don't change direction. Every single day now they get worse. There is nothing in the world that could happen that will reverse those numbers. So every day, tomorrow we will wake up, they'll be worse than they are today. That's the trajectory of it. That's one thing that's really, really ugly. Another part of it that's really ugly, and this may be the ugliest part, as I have explained on my show over and over and over again, whatever you feel about this war, it has always been easy to start a war. If I decide I want to have an argument with my wife, she says hi, by the way. انتي زبل زلو زي قصرتات زي نريو زلنا بزي بلالو زي قصرتي نفس كف معالت زحلفت انها تبلا شوي خيدي بلا تصلعنت ناتو تقبلنا ناتو ان نقول قولي خيد نفس كف معالتي نفس كف ساعات زحلفت ونيلو زخونه يكون وتهدراو حيل غير ولا قال غيرو زك قيار يكون نيلو مخنياتو كام انتي زبقس زلو تزبي من ابرو كفي وصلو زلو يجي ندادو كبير نير نداد سلازح سر كيف توكانيس بعد خاز فتر كيس قام تفوز تلغا قدامي نقر ابزع حنت عمت كندي زي حنساب بتعريف حنساب بقى غير نتمنى ابرنا يتزبي صلي ولو سبزي سلازي انتينا نبلدلنا ازي سبزي منقد قير نتخيلو من البا چانس አለው ትኩይናት ተቀጽሉ ግን መመሊሱ ተጸላዕነት ናቱ ጥርዝ ኸዲብዩ ንሱ ትራይ ደይኮን ነት ሪፐብሊካንስ ባልድማ ክልኩመዩ ምስተለከመት ሪፐብሊካን ድማ ዶናልድ ትራምፕ ታጸገም ተጠውያ አብሩሱ ጥብቅ ትብለያ ምክንያቱ ማዓት ገበናት አለው ማዓት ሕቶታት አለው ብለልዩ ብፍላይቶም ዴሞክራቲስ እንተ ሓይሎም መጽዮም
oh boy, he will have a very difficult time. زي بقلل زبالة قوانقوا اختزارة بتدليها كالاي generally إذا كيناتنا إيران زي ما سمعوه serve and it gets into the demoralization part. I'm one of those. Right as of right now, I hate to say this, I love this country. I am not as proud of anything as I am as my service in the Marine Corps, but I will not let my kids join because of the way that we went to war with Iran. Because if you look at it philosophically, we have gone to war on behalf of another country to further their interests. Those are not my words. The administration has said as much. Speaker of the House has said as much. And ስለዚህ እንታይ እዮም ዝብሉ ዘለዉ እዚ ሓደ ካብቶም I think ወለዶታት ናቱ ኣብ ውትድርና ናይ ኣሜሪካ ዓቢ ቦታ ዘለዎምን ኣዝዩ ፀላዊ ሰብን እዩ ኣብታ ክርካር ሰመፅኡ ዝተዛረበ እዩ ኣነ ሓደ ካብቲ ዘኹርዓኒ ነዚ ሃገረይ ዘገልገል ኮን ወታደር ኮይነ ኣብ ዝተፈላለየ ማሪን ኮር ኮይነ ዘገልገል ኮዩ ኣብዚ ሕጂ ኮይነ ክሪኦ ከለኹ ግን ደቀይ ኣብቲ ውትድርና ናይ ኣሜሪካ ክኣትው ይደልን እየ ዝብል ዘሎ ስለምንታይ ሰራዊት ናትና ኣጀንዳ ናይ ካልኦት ሃገራት ንኸተግብር ይኸይድ ከም ዘሎ ብፍላይ ናይ ኢራን ኩናት ምስ ረኣኽዎ ተደጋጋሚ ዝመፅእ ዘሎ ዘረባ እዩ ንረብሓ ናይ እስራኤል እምበር ንረብሓ ህዝቢ ኣሜሪካ ደቀይ ዝሞትሉ ንረብሓ እስራኤል ኢሎም ደቀይ ዝሞትሉ ናብ ኩናት ዝኸድሉ መንገዲ ኣነ ይድግፎን እየ እዮም ዝብል ዘሎ እዚ ዘረባ እዚ ድማ ካብቶም ዓበይቲ ደገፍቲ ናቱ እዩ ዝመፅእ ዘሎ ኣብዚ እውን ስምዕዎ as it's been in the Middle East for my entire lifetime. You say it's not personal, but he's got quite personal with you. You know about this. When that was personal, it's not pleasant to hear. Hundreds of my friends were killed. As it's been in ሓንቲ ዘረባ ነይራ ኣብዚ ዶናልድ ትራምፕ ነዚ ትሪእዎ ዘለኹም ናይቲ ካውንተር ቴሮሪዝም ሓላፊ ናይ ኣሜሪካ ዝነበረ ብሰንኪ ኩናት ናይ ኢራን ስልጣኑ ዝገደፈ እዩ ዶናልድ ትራምፕ ኣብቲ መጀመርያ ብዛዕባ እዚ ጆ ኬንት እንታይ ትብል ምስ በልዎ ኣብ ሴኪሪቲ ድኹም ስለ ዝኾነ እንኳዕ ገደፈና ኢሉ ነይሩ ፅኒሕ ኢሉ ግን እንታይ ክብል ተሰሚዑ ይመስለኩም ክሳዕ ክንደይ ወራዳ ሰብ ከም ዝኾነ እቲ ዶናልድ ትራምፕ ዝበሃል እዚ ትሪእዎ ዘለኹም እቲ ብየማን ዘሎ ማለት እዩ ሰበይቱ ኣብ ሱርያ ቅድሚ ኣብ 2011-12 ኣብ ሱርያ ብግብረ ሽብር ወታደር ናይ ኣሜሪካ ነይራ ኣብኡ ተቐቲላ ማለት እዩ ስለዚ ጎልድ ስታር በዓልቲ ቤቱ በዓል ቤት ናይ ሓንቲ ጎልድ ስታር እዩ ዝበሃል ሓደ ዓቢ ክብሪ ዝወሃቦ እዩ ኣብ ኣሜሪካ ንሱ ዓቢ ወታደር 11 ግዜ ናብ ውግእ ዝኸደ ሰብ ኣብ ልዕሊ ሰበይቱ ድማ ወታደር ኮይና ኣብ ግንባር ዝሞተት እያ እዚ ዓቢ ክብሪ ዝወሃቦ እዩ ኣብ ኣሜሪካ እንታይ ስከየሉ ዶናልድ ትራምፕ ሕፍረት ዘይብሉ ውርደተኛ ምዃኑን እቲ ኬንት ዝበሃል ጆ ኬንት ገሪሙን እዩ ዘሎ ሰበይቱ ተቐቲላ ግን ቀልጢፉ ድማ ተመርዒ ይብላሉ 4 ዓመት ፀቢዩ ተመርዒ ነዛ ሕጂ ሰበይቱ ዘላ ስለዚ በታ ዝሞተት ገይሩ ኣሽሙር ክዛረብ ምፍታኑ ብብዙሓት ጓሓፍ ምዃኑ ዶናልድ ትራምፕ የሚኒ ኢሎሞ ምክንያቱ ንሱ 3 ግዜ ዝተመርዓወ ምስ መን ከም ዘሎ እውን ዘይፍለጥ ሰብ እዩ ሓደ ኣብዚ ናይ ኤፕስቲን ድማ ልዕሊ ዝበዝሑ ሰባት ዝተጠቕሰ ኣብ ብዙሕ ግሕምጥና ምንዝርናን ኢዱ ዝህቱ መልሓሱ እዱብ ኣይኮነ ተግባራቱ እዱብ ዘይኮነ ዶናልድ ትራምፕ ማለት እዩ ነዚ ሓደ ሰብ ኣብ ኣሜሪካ ክንዲ ዝዋጋ ዝኸፈለ ሰብ ከቆናፅም ምኻሉ ናይ ብሓቂ ክሳዕ ክንደይ ድኹምን ውርደተኛ ምዃኑን ኢሎም ክገልፅዎ ተራእዮም ስለዚ ሕጂ እውን እንተኾነ እቲ ኣብዚ ስምዕዎ እዚ እቲ ዘሕፍር እዩ እዚ ፕሬዚደንት እዚ Like, I'm not a fan of the guy. He was a man that I met at Dover. He came and his wife was killed. He remarried fairly quickly. His wife was killed. When that was እዚ በዛ ዘረባ እዚኣ ጥራይ ክሳዕ ክንደይ ውርደተኛ ሰብኣይ ምዃኑ ንዝኾነ ሰብ ንእሽተይ ተተቃዊምዎ ብውልቁ ሕጂ እዚ ጆ ኬንት ዝበሃል ነዚ ሰብ ኣይፀረፎን ዶናልድ ትራምፕ ኣይፀረፎን ዶናልድ ትራምፕ ሕማቕ ሰባት እዮም ደፊኦም መናብዛዕትዮም ዘሎ እምበር ኣይደልዮን እዩ ነይሩ ኣነ ነዚ ስለዘይደልየ ድግፎ ነይረ ድማ ኢሉ እጂ ድማ ነዚ ካብዚ ከይትከያ ዘለካ በጃኻ ተመለስ ኢሉ ለሚንዎ እቲ ስልጣኑ ዝገደፈ ብግብጣ ኣሉ እዚ ክሳዕ ክንደይ ረሳሕ ምዃኑ መልሓሱ ኢሎሞ እንታይ ማለት እዩ እቲ ማጋ ዝበሃል ከመይ ዝበለ ምምቕቓላት እዩ ከም ዘለዎን ኣብ ዙርያ ናቱ ድማ ነዚ ዶናልድ ትራምፕ ኩላቶም ኣብ ዙርዩ ዘለዎ መን እዮም ዝበሃል ዘሎ ኣብዚ ነቲ ናይ እስራኤል ረብሓ ክደፍኡ ዝኽእሉ ሰባት ጥራዮም ኣብ ዙርዩ ዘለዉ እዚ ድማ ሓንቲ ዘረባ ኣላ ኣብዚ ቀረባ ካብ ሓደ ዓብዪ ኣናሊስት ናይ ኣሜሪካ ዝሰማዕኳ ማለት እዩ እዚ ኩናት ናይ ኢራን ኣዝዩ ሕማቕ ኣወዳድኣ እንተተወድዩ ዋላ በዚ ሕጂ ዘለዉ እንተተወድዩ
እስራኤል ኣብ ኣሜሪካ ዘለዎ ጽልዋ ኣብ ሓደጋ ኮርዳ እዩ ዝበሃል ዘሎ ምክንያቱ ኣብ ኣሜሪካ ሓደ ንጹር ዝኾነ መረዳእታ ኣሎ ዝዋን እዚ ንሱ ድማ እዚ ኩናት እዚ ነተንያሁን ናይ እስራኤል ጽልዋ ነተንያሁ ጥራይ ዘይኮነቶም ኤፓክ ዝበሃሉ ናይ እስራኤል ሎቢ ግሩፕ ኣብ ኣሜሪካ ዘሎ ንሳቶም ደፊኦም ዘእተውዎን እቲ ዝኽፈል ዘሎ ዋጋ ድማ ንሳቶም ዘብፅሕዎ ምዃኑ እዩ ዝንገር ዘሎ ስለዚ እዚ ኩናት እዚ ብሕማቅ ክውዳእ ከም ዝኽእል ንርኢ ኣለና ብሕማቅ እንተተወዲኡ ድማ ሓንሳብ እናሓዋሩን ኣብ ልዕሊ አይሁዳውያን ከቢድ ዝኾነ ኣተሓሳስባ ክነግስ ከም ዝኽእል ኣብቲ ሃገር እዮም ዝነግሩ ዘሎ ስለዚ again this situation is going to be very interesting ንግዜ እናቐፀለ ክንከይድ ኢና ሳቶም ዝብልዎ ዘለው ኣሜሪካ ትዕወት ኣላ እዮም ዝብሉ ዘለው but what we are witnessing is far different and እቶም ንዑ ክድግፍዎ ዝኽእሉ ኣብዚ ኩነታት ድማ ኣንጻሩ ይዛረቡ ከም ዘለው ኢና ንርኢ ዘለና this is going to be very interesting to watch ኢራን ብርግጽ ከቢድ ብድሆታት ይወርዳሎ ከቢድ ፀገም ይገጥማሎ ንሳ እውን ግብረ መልሲ ትህባላ እቲ ኩናት ድማ ብብርቱዕ መንገዲ ይቕፅል ከም ዘሎ ኢና ንሰምዕ ዘለና The US Special Envoy Steve Witkoff and Donald Trump himself. Well, certainly, and Trump was speaking at an event hosted by Saudi Arabia. It's called the Future Investment Initiative. It's happening in Florida, and there, Donald Trump, again, he was joking. He called the Strait of Hormuz the Strait of Trump, jokingly, and made other jokes. But again, he started saying and continued to say how the United States continues to win this war, saying that they're annihilating Iran, among other issues. Suddenly, Iran's currently, as we speak, I just كم تريوا زلهم دونالد ترامب أب ناي سعود عرب ناي بيزنس and investment summit أب ميامي أبتنا تجزاي زخم most probably نعنم حجاز أبو كزارب كله زبالو زربا نتكوينات صبوع وطلهم زلون صبوع يدفع كم زلون كم تياب كارتون أب كميزرانة أب imagination أبناتو أب حنقولو بينو سلزلو زارب زلون زهوتو زلون يمزبلو يعوض كم زلون يقصقصو خم زلون وسيت يمسو خم زلون يزارب زلو أبايتا جن نعوز زنت أبارق كنتات الرئيل. Look, we had another big day. We hit them. They don't know what's happening. Remember this? They lied about 3 days ago. I said, yeah, we're negotiating with Israel. We are not negotiating. They're being hit so hard. Anybody would be negotiating. They are negotiating. They're begging to make a deal. They're begging to make a deal. Turned out I was right. They were negotiating, which they admitted 2 days later. And in order to make up for their misstatement, they said, we're going to send you 8 ships of oil. And the following day I saw, this is 2 days ago, I saw on one of the networks. كم تري ود لهم كل زرب زلو أبايتا زر زرباي كونن يزول زلو بتعمي أبركعنا نهربهم سلزلنا نخزاربو سلدس كفو زلون سلز حفرو زلون بر كزاربي يوم زدلي زلو ينزارب هلنا كم هي أبناتو نايتن نايتي أنس أريس زاربو هين زارب هلنا زبل وسي شمن تمراخب كم زحلفا غيرهم يبللو زون نفسه حسوت مخاني تفليتو مخنياتو من البات وحدات مراخب علي فهم سات من مدار كم زي بلان مسولطيو بس كابت بوتاتي نزا فيديو كابس قبر الله زلو قد مستوسن ساعات حنتي مركب حنتي تانكر مالتيو بزي فقادهم كتحلف سلز فتنت بدرون غيرهم وليعما قالنا بلت تزور نيرا لذي زبلو زلون ابايتا زلون نبينيو Very strange. There were 8 ships of oil coming out of Iran. And then they actually said, we're going to add an extra 2. And they added an extra 2. And Theresa Trump obviously covered a lot of territory. Most of it we've heard before. You know, something he referenced was the Venezuelan capturing of the American capturing rather of the Venezuelan Nicolas Maduro. And then he also went on to talk about the changes in the Middle East because of the US, and that would include, he says, that it should be time for Saudi Arabia and Israel to normalize ties once the Iran war ends. Well, Donald Trump spoke again about reestablishing the Abraham Accords, and let's remember what the accords were. It's this diplomatic, that it was reestablishing relations between Arab countries. كم تريوا زلهم أبزي قدايزي بزح عندي تزارب زلو نسو حدا كابتي كجبر زدلنا إسرائيل مجابريان دسو سعوديان إسرائيل كعرقال لون تي أبراهام أكورد استماع كسف حلو نابو تمليسن شركنا تنك جمرة لون زبل زلوي نقداينا فلسطين كمون نقداينا غزة بيس بورد قال ملايلو كيناز وج مراحل سلزخونه بزخونه سعوديان تاي كتجبر تغل لعبي كتكي تغل نقزيانو قد فقينو دونالد ترامب أبزو كيناتنا إيران كم معلتنا معلت جودنا وسيخيت كم زلون كتبانا علم دما كم حسم تربي شو كم زلون أبزز مسؤول معلتات كجبر زخل من قصاصات دما
بقربة سبيكات لو كم زلون مخنياتو نكندي بخمزة نادمية كقصل غل بحجي كريم زولو زلو and this is going to be very interesting to watch نحن ناتقاتاتلنا زاد اللي حبريتنا بهم كانوا مسألكم كم فتنينا please like جبرو support جبرو بفلي نقطة بازم الكدمة بفلوي بفلوي مدب ناتو بسقص الفيديو غيرنا هنبكمينا نحج فيديو بسخن ودينا thank you